ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድሙ ዮሴፍ ተስፋ ብርሃነ። ፈለማ ኣርእስታቱ። ቡርኪና ፋሶ ብኣሸበርቲ ዕጡቓት ትናወጽ። ኣብ ፓኪስታን ብሓደጋ ባቡር ብውሕዱ 32 ሰባት ተቐቲሎም። መራሒ ኣሸባሪ ጉጅለ ቦኮ ሓራም ነብሰ ቅትለት ፈጺሙ ይበሃል። ማልያ ሃገራዊት ጋንታ ኩዕሶ እግሪ ዩክሬን ንሩስያ የቖጥዕ። ዴንማርክ ሓድሽ ሕጊ ስደተኛታት ተርቅቕ። ዝኸበርኩም ተዓዘብትና ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ኣብ ሰሜናዊ ክፋል ቡርኪና ፋሶ ኣብ ትርከብ ንእሽተይ ገጠር ብዕጡቓት ኣሸበርቲ ሓይልታት ድሕሪ ዝወረዳ መጥቃዕቲ ኣስታት 132 ነበርታ ከም ዝተቐተሉ መንግስቲ እታ ሃገር ሓቢሩ። ኣብቲ መጥቃዕቲ ገዛውትን ናይ ዕዳጋ ቦታታትን ከም ዝተቓጸለ ወሲኹ ዝሓበረ እቲ ጸብጻብ፣ ዛጊት ኣብታ ሃገር ካብ ዝተኻየዱ ግብረ ሽበራውያን መጥቃዕቲ እቲ ዝኸፍአ ምዃኑ ተሓቢሩ። በዚ መሰረት መንግስቲ ናይታ ሃገር ናይ ሰለስተ መዓልታት ሃገራዊ ሓዘን ኣዋጁ ክእውጅ እንከሎ፣ ክሳብ ሕጂ ነቲ መጥቃዕቲ ሓላፍነት ዝወሰደሉ ኣካል ግን ከም ዘይተነጸረ ኣፍሊጡ። ነዚ ኣመልኪቱ መግለጺ ዝሃበ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረዝ፣ ነቲ ዝተፈጸመ መጥቃዕቲ ብምኹናን፣ ሃገራት ዓለም ኣንጻር ቃልሲ ግብረ ሽበራ ክሓብራ ጸዊዑ። ኣብ ቡርኪና ፋሶ ብፍላይ ምስ ካልኦት ሃገራት ኣብ ዘዳውባ ቦታታት ጥርኑፍ ኣተሓሳስባ ብዘለዎም ዕጡቓት መጥቃዕቲ ክፍጸም ምስምማዕ ልሙድ ተርእዮ እናኾነ ካብ ዝመጽእ ነዊሕ ግዜያት ኣቑጺሩ ኣሎ። ኣብ ደቡባዊት ክፋል ፓኪስታን ኣብ ከተማ ዳሃርኪ ክልተ ባቡር ነንሓድሕደን ድሕሪ ምርጻመን ጉዱኣት ዝርከብዎም ብውሕዱ 32 ሰባት ከም ዝሞቱ ተሓቢሩ። ነዚ ብ7 ሰነ 2021 ዘጋጠመ ኣሰቃቒ ሓደጋ ኣሰንባዲ ክብል ዝገለጾ ቀዳማይ ሚኒስትር እታ ሃገር ኢምራን ካህን፣ ናብቲ ቦታ ህጹጽ ሕክምናዊ ሓገዛት ክለኣኽ ድሕሪ ምእዛዝ፣ ጠንቂ እቲ ሓደጋ ብዕቱብ ክምርመር ምዃኑ ኣነጺሩ። እዚ ከምዚ ኢሉ እንከሎ፣ ናብቲ ቦታ ምብጻሕ ዘካየደ ሓላፊ ባቡር ምድሪ ኣዛም ስዊት፣ ምስ ሚኒስትሪ ምክልኻል እታ ሃገር ብምትሕግጋዝ፣ ብሄሊኮፕተር ዝተሰነየ ህጹጽ ሓገዛት ይገብሩ ከም ዘለዉ ብምሕባር፣ ንስድራ ግዳያት ዘለዎ ሓዘን ገሊጹ። መጓዓዝያ መንገዲ ባቡር ፓኪስታን ንነዊሕ ዓመታት ግቡእ ጽገና ከም ዘይተገብረሉ ዝሕብሩ ምንጭታት፣ ኣብ ዝሓለፈ ቀረባ መዓልታት ብተደጋጋሚ ፈኲስን ከቢድን ሓደጋታት ክስዕብ ከም ዝጸንሐ ብምግንዛብ፣ መንግስቲ ንምጽጋኑ ዕቱብ ኣተኩሮ ከም ዘይገበረሉ ይኸሱ። ከም ዝዝከር፣ ኣብ 2019 ኣብ ውሽጢ ባቡር ብዘጋጠመ ነትጒ ላሕኲ ጋዝ 73 ሰባት ተቐቲሎም ከም ዝነበሩ ናይ ቀረባ ተዘክሮ እዩ። መራሒ ናይቲ ኣብ ኣልጀርያን ጎረባብቲ ሃገራትን ዝንቀሳቐስ ጥርኑፍነት እስላማዊ ስነ ሓሳብ ዝኽተል ኣሸባሪ ሓይሊ ቦኮ ሓራም ዝኾነ ኣቡበከር ሼካው፣ ነብሰ ቅትለት ከም ዝፈጸመ መራኸቢ ብዙሓን እታ ሃገር ኣፍሊጡ። እተን ማዕከናት ዜና ወሲኸን፣ ኣቡበከር ምስ ካልኦት እስላማውያን ዕጡቓት ምዕራብ ኣፍሪቃ ዝተባህሉ ጉጅለ ኣብ ዝገበሮ ውግእ ባዕሉ ንነብሱ ከም ዘጥፍአ ዝገልጽ ቅዳሕ ድምጺ ከም ዝተረኸበ ጸብጺበን። እዚ መዓስ ከም ዝተቐድሐ ዘይፍለጥ ድምጺ፣ መራሒ እስላማዊ ጉጅለ ምዕራብ ኣፍሪቃ ኣቡ ሙሳብ ኣልባርናዊ ከም ዝኾነ ዝእመን ግለሰብ፣ ኣቡበከር ሸካው ባዕሉ ፈንጂ ብምጽዋድ ነብሰ ቅትለት ከም ዝፈጸመ ሓቢሩ። ከም ዝፍለጥ፣ ዝሓለፈ ኣዋርሕ ኣቡበከር ከም ዝሞተ ይውረ ከም ዝነበረ ይፍለጥ። ንሱ ግን ኣብ ዝተፈላለየ ግዜ ብዝህቦም ዝነበረ መግለጺታት ወረታቱ ሓሶት ከም ዝኾኑ ካብ ምግላጽ ኣየብኮረን። ይኹን እምበር፣ ሰበ ስልጣን ናይጄርያ ሕጂ እውን እንተኾነ ምሉእ መርትዖ ክሳብ ዘይረኸቡ ኣቡበከር ሞይቱ ዝብል ዜና ከም ዘይቅበልዎ ኣነጺሮም። ሃገራዊት ጋንታ ኩዕሶ እግሪ ዩክሬን ንግጥማት ዩሮ 2021 ኣብ ዝተዳለወ ማልያ ንግዝኣት ክረሚያ ዝሓወሰ ካርታ ኣብ ማልያ ብምስፋራ ተግባራታ ንሩስያ ከም ዘቕሓረ ተሓቢሩ። ኣብቲ ማልያ ዓወት ንዩክሬን ዝብል ጽሑፍ እውን ከም ዝተለጠፈ ዝሓበሩ ምንጭታት፣ እዚ ተግባር ኣብ መንጎአን ዘሎ ዘይርጉእ ሃዋሁ መሊሱ ነዳዲ ክውስኸሎም ከም ዝኽእል ሰበ ስልጣን ዝተፈላለያ ሃገራት የገንዝቡ። ነዚ ኣመልኪቱ መብርሂ ዝሃበ ሓላፊ ማሕበር ኩዕሶ እግሪ ዩክሬን ኣንድሬ ፓቬልኮ፣ ሩስያ ንመሬቶም ብሓይሊ ከም ዝገበተቶ ድሕሪ ምዝራብ፣ ንተጻወትቶም ትብዓትን ሃገራውነቶምን ክብ ከም ዘብሉ ኣፍሊጡ። ሩስያ ብወገና ብመገዲ ኣባል ባይቶ ዲሜትር ሲቪስኮፕ ኣቢላ ኣብ ዝሃበቶ ግብረ መልሲ፣ ንተግባራት ዩክሬን ብምኹናን፣ ማሕበር ኩዕሶ እግሪ ኤውሮጳ ኣብ ልዕሊኣ ዕቱብ ስጉምቲ ክወስዶ ኣተሓሳሲቡ። ከም ዝዝከር፣ ኣብ ዓመተ 2014 ሩስያ ነታ ኣብ ትሕቲ ምምሕዳር ዩክሬን ዝነበረት ክረሚያ ግዝኣተያ ብምባል ጎነጽ ሓዊሳ ከም ዝመንዘዐታ ይዝከር። ይኹን እምበር፣ ማሕበረሰብ ዓለም ክረሚያ ኣካል ግዝኣት ሩስያ ምዃና ክሳብ ሕጂ ኣፍልጦ ኣይሃብዎን። ፓርላማ ዴንማርክ ብሓሙስ 3 ግንቦት 2021 ኣብ ዘውፅኦ መግለጺ፣ ስደተኛታት ሓተቲ ዕቑባ እታ ሃገር ጉዳዮም ክሳብ ዝጻረ ካብታ ሃገርን ካብ ኤውሮጳን ወጻኢ ኣብ ወጻኢ ዝኽፈታ መዓስከራት ብምዃን ጉዳያቶም ክከታተሉ ዝብል ሕጊ ከም ዘርቀቐ ዘለኳሉ ዝተባህለ መደበር ቴሌቭዥን እታ ሃገር ሓቢሩ። በዚ መሰረት ዝኾነ ይኹን ሓታቲ ዕቑባ ስደተኛ ኣብ ዶብ እታ ሃገር ብኣካል መጺኡ መመልከቲ ክቕርብ፣ ብድሕሪ እዚ ጉዳዩ ኣብተን ካብ ኤውሮጳ ወጻኢ ዝርከባ መዓስከራት ጸኒሑ ናብታ ሃገር ከብል ዘምጽኦ መርትዖታት ውዱቕ ምስ ዝኸውን ድማ ካብተን መዓስከራት ከም ዝስጎግ ተፈሊጡ ኣሎ። ይኹን እምበር ዴንማርክ ነቲ ብሕጂ ትኸፍቶ መዓስከራት ኣብ ኣየኖት ሃገራት ከም ትኸፍቶ ዝተፈለጠ የለን። ገለ ማዕከናት ዜና ኣብ ዝዘርግሖ ሓበሬታ ግን ሃገራት ግብጺ፣ ኢትዮጵያን ኤርትራን ተኽእሎታት ኣብ ምኽፋት እዘን መዓስከራት ክተሓባበራ ከም ዝኽእላ ጸብጺበን። እዛ ሓንቲ ካብ ሃብታማት ሃገራት ስካንዲኔቭያ ዝኾነት ዴንማርክ ሓንቲ ካብተን ስደተኛታት ዘይትቕበል ሃገራት ኤውሮጳ ኮይና፣ ነዚ ሕጊ ስደተኛታት ናብ ሃገራ ከይኣትዉ ወጢና ዘጽደቐቶ እማመ እዩ። ኣብ መወዳእታ ውድብ ሕቡራት ሃገራት ነዚ ኣመልኪቱ ኣብ ዘውፅኦ መግለጺ፣ ንተግባራት ዴንማርክ ብምንጻግ ኣንጻር መትከላት ሃገራዊ ምትሕግጋዝ ስደተኛታት ብምባል ነቒፍዋ። ዝኸበርኩም ተዓዘብትና፣ ሎሚ ዝበልናዮም ዜናታት እዞም ክትዕዘብዎም ጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ ሰላም።